ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ኣብ ብሽክለታ ቀዳማይ ደረጃ ምሓዛ፣ ጌታቸው ረዳ ብዛዕባ ምዕራብ ትግራይ ዝዘርግሖ ጽሑፍ፣ ቻይና ኣብ ቀርኒ ኣፍሪቃ ክትገብሮ መዲባ ዘላ ኮንፈረንስ ዝምልከት ዘሎ ሓበሬታ፣ ትራምፕ ብፈተነ ዕልዋ መንግስቲ ምኽሳሱን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ዓለም ለኻዊ ማሕበር ቅድድም ብሽክለታ ዓለም ወይ UCI ንመበል 22 ሰሙን ዓመተ 2022 ኣመልኪቱ ኣብ ዘውፅኦ ጸብጻብ፣ ሃገራዊት ጋንታ ኤርትራ ብ3471 ነጥቢ ንደቡብ ኣፍሪቃን ኣልጄርያን ኣኸቲላ ካብ ሃገራት ኣፍሪቃ ኣብ ቀዳማይ ደረጃ ተሰሪዓ። ሃገራዊት ጋንታ ኤርትራ ነታ ብ1693 ነጥቢ ትስዕባ ዘላ ደቡብ ኣፍሪቃ ብ1778 ነጥቢ ጸብለል ብምባል እያ ክብራ ዓቂባ ዘላ። ሃገራዊት ጋንታ ኤርትራ በዚ ዘዋህለለቶ ነጥቢ ተሓጊዛ ብደረጃ ዓለም ኣብ መበል 16 ደረጃ ተሰሪዓ ኣላ። ሃገራዊት ጋንታ ቤልጁም 14,707 ነጥቢ ብምውህላል ኣብ ቀዳማይ ደረጃ ክትስራዕ እንከላ፣ ስሎቬንያን ፈረንሳን ኣብ ካልኣይን ሳልሳይን ደረጃ ተሰሪዐን ኣለዋ። ቢንያም ግርማይ ኣብዛ ፍርቂ ተላዒልዋ ዘሎ ዓመተ 2022 1546 ነጥቢ ብምውህላል ካብ ኣፍሪቃ ቀዳማይ ክኸውን እንከሎ፣ ካብ ዓለም ድማ ካብ ናይ ትሕቲ 23 ዓመት ካልኣይ ተሰሪዑ ኣሎ። ሃገራዊት ጋንታ ኤርትራ ብደረጃ ኣፍሪቃ ምስ ቀዳሞት ሸሞንተ ሽዱሽተ ተቐዳደምቲ እያ ሰሪዓ ዘላ። ካብ ኣፍሪቃውያን ተቐዳደምቲ ቢንያም ግርማይ ብ1546 ነጥቢ ቀዳማይ ክኸውን እንከሎ፣ ደቡብ ኣፍሪቃዊ ቫን ሬንስበርግ ብ469 ካልኣይ፣ ሄኖክ ሙሉብርሃንን ናትናኤል ተስፋጽዮንን ድማ ሳልሳይን ራብዓይን ተሰሪዖም ኣለዉ። ብጀካ እዚ መርሃዊ ቅዱስ፣ መትከል ኢዮብን ዳዊት የማንን ካብ ሻድሻይ ክሳብ ሻምናይ ዘሎ ተርታ ሒዞም ኣለዉ። ብደረጃ ውድድራት ድማ ብUCI ኣብ ዝካየድ ናይ ሓደ መዓልቲ ክላሲክ ውድድር ቤልጂማዊ ፋን ኣርት ብ2620 ቀዳማይ ክስራዕ እንከሎ፣ ቢንያም ግርማይ 1366 ነጥቢ ብምውህላል ኣብ 10ይ ደረጃ ተሰሪዑ ኣሎ። ኣብ ተመሳሳሊ ምድብ ኣብ ናይ ትሕቲ 23 ዕድሚኦም ተቐዳደምቲ ቢንያም ግርማይ ንቤልጂማዊ ሬምኮ ኢቨንፖል ተኸቲሉ ኣብ ዓለም ካልኣይ ደረጃ ተሰሪዑ። ኣብ ኩሉ ዓይነት ውድድራት ስሎቫኪያዊ ታጀት ፓጋጋር ብ5331 ነጥቢ ቀዳማይ ክስራዕ እንከሎ፣ ቢንያም ግርማይ ኣብ መበል 21 ተሰሪዑ። ተቐዳደምቲ ሃገራዊት ጋንታ ኤርትራ ኣብ ዓመተ 2022 ዝተፈላለዩ ዓወታት እዮም ሓፊሶም። ናትናኤል ተስፋጽዮን ዕዉት ዙር ሩዋንዳ እዚ ዓመት፣ ከምኡ ድማ ኣብ ውድድር ኣንድሪያቲካ ኣዮኒካ ኣብ ናይ ግዜ ካልኣይ፣ ከምኡ ድማ ኣንበሳ ዓቐብ እቲ ውድድር ክኸውን እንከሎ፣ ሄኖክ ሙሉብርሃን ኣብ ግብጺ ኣብ ዝተኣንገደ ሻምፒዮን ኣፍሪቃ ተሸላሚ ወርቂ መዳልያ ኮይኑ ምንባሩ ይዝከር። ቢንያም ግርማይ ድማ ብ27 መጋቢት ኣብ ቤልጅም ኣብ ዝተኻየደ ናይ ሓደ መዓልቲ ውድድር ኸንት ቬቨልኸም ብዘደንቕ ቅጽበታዊ ውድድር ቀዳማይ ኮይኑ ብምእታው ንዕኡን ንጋንትኡን ንሃገሩን ንኣፍሪቃን ብወኽሪ ዓወት ውድድር ክላሲክ ከመዝግብ ክኢሉ ነይሩ እዩ። ብጀካ እዚ እውን ኣብ 17 ግንቦት ኣብ 10ይ መድረኽ ጂሮ ደ ኢታልያ ተዓዋቲ እቲ መድረኽ ብምዃኑ ኣብ ግራንድ ቱር ቀዳማይ ዝወፀ ኣፍሪቃዊ ብምዃን ታሪኽ ክስነድ እዩ ተራእዩ ዝነበረ። ቻይና ካብ 20 ሰነ ክሳብ 21 ሰነ ኣብ ርእሰ ከተማ ኢትዮጵያ ኣዲስ ኣበባ ንፈለማ እዋን ዝካየድ ዋዕላ ሰላም ቀርኒ ኣፍሪቃ ከም እተዳሎ ሓቢራ። ዋዕላ ሰላም ቀርኒ ኣፍሪቃ ቻይና ኣብ ወርሒ ለካቲት ናይዚ ዓመት ገዲም ዲፕሎማሰኛ ዙ ፒንግ ንዞባ ቀርኒ ኣፍሪቃ ፍሉይ ልኡኽ ጌራ ድሕሪ ምምዛዛ፣ እዚ ዋዕላ ንመጀመርታ እዋን ክካየድ ምዃኑ ተሓቢሩ ነይሩ እዩ። ፍሉይ ልኡኽ ዙ ፒንግ ኣብ ወርሒ መጋቢት ኣብ ኢትዮጵያ ኣብ ዘካየዶ ዑደት ንምክትል ቀዳማይ ሚኒስተርን ሚኒስተር ጉዳያት ወጻኢን ኢትዮጵያ ደመቀ መኮነን ኣብ ዝሃቦ መግለጺ፣ ቻይና ኣብ ቀርኒ ኣፍሪቃ ንዘለዋ ሃገራት ክትሕግዝ፣ ከምኡ ድማ ነቲ ዘሎ ብድሆታት ጸጥታ፣ ልምዓት፣ ከምኡ ድማ ምሕደራ ንምፍታሕን መንገዲ ሓድነትን ርእሰ ምምሕያሽን ክኽተላ ክትድግፍ ከም እትደሊ እዩ ገሊጹ ዝነበረ። ብተወሳኺ እቲ ፍሉይ ልኡኽ ኢትዮጵያ ኣብቲ ዞባ መልሕቕ ሃገር ስለ ዝኾነት፣ ሰላም ቀርኒ ኣፍሪቃ ኣብ ምድንፋዕ ሃናጺ ተራ ክትጻወት ከም ዘለዋ ኣስሚሩሉ ነይሩ እዩ። ብመሰረት ሳውዝ ቻይና ሞርኒንግ ፖስት እትበሃል ማዕከን፣ ኣምባሳደር ቻይና ኣብ ሱዳን ማ ዚንሚን ምስ ግዝያዊ ምክትል ጸሓፊ ሚኒስትሪ ጉዳያት ወጻኢ ሱዳን ነዲር ዩሱፍ ኣልጠይብ ኣብ ዘካየዶ ርክብ፣ እቲ ዋዕላ ኣብዚ ኣገዳሲ ዞባ ምርግጋእ፣ ልምዓትን ሰናይ ምምሕዳርን ንምዕባይ ካብ ቻይና ዝተወስደ ተበግሶ እዩ ኢልዎ። ከም ዝዝከር፣ ሚኒስተር ወጻኢ ጉዳያት ቻይና ዋንግ ዪ ኣብ ወርሒ ጥሪ ናይዚ ዓመት ኣብ ኤርትራ፣ ኬንያን ኣብ ዘካየዶ ወግዓዊ ዑደት፣ ኣብ ኢትዮጵያ፣ ሶማልን ሱዳንን ሓዊሱ ኣብ ቀርኒ ኣፍሪቃ ዝረአ ዘሎ ጎንጽታትን ዘይምርግጋእን ቻይና ኣብ ምብራቕ ኣፍሪቃ እትገብሮ ብርክት ዝበለ ወፍሪ ኣብ ሓደጋ ዘእቱ ምዃኑን፣ ቻይና ከኣ ናይ ሰላም ኮንፈረንሳት ከስፋሕፍሑ ድልየት ከም ዘለዋን እዩ ገሊጹ ዝነበረ። ኣባል መሪሕነት ትግራይን ህወሓትን ዝኾነ ጌታቸው ረዳ ነቲ ብሓንቲ ፈረንሳዊት ማዕከን ብዛዕባ ምዕራብ ትግራይ ከምኡ ድማ ተገይሩ ዝበለቶ ምስጢራዊ ርክብ ምስ ፈደራላዊ መንግስቲ ኣመልኪታ ዝዘርግሐቶ ጽሑፍ ኣመልኪቱ ነቲ ናታ ሓበሬታ ዝነጽግን ምዕራብ ትግራይ ዝርከቦ ኩሉ ትግራይ ብዝኾነ ይኹን መንገዲ ክምለሱ ምዃኖምን ጽሒፉ። ንሱ ኣብ ጽሑፉ ቃል ብቓሉ ብሓንቲ ፈረንሳዊት ሊሞንደ እትበሃል ጋዜጣ ኣብ ዝተዘርግሐ ጽሑፍ ሽሞም ዘይተጠቕሰ ኣብ ኣዲስ ኣበባ ዝመደበሮም ዲፕሎማሰኛታት ብምጥቃስ ኣብ መንጎ ሰበ ስልጣን ትግራይን ኢትዮጵያን ብምስጢር ዝርርብ ከም ዝካየድን እቶም ሓደ ኸኣ ንምዕራብ ትግራይ ዘለዎም ናይ ይግባኣኒ ሕቶ ገዲፎም ከም ዘለዉ እዩ ዝገልጽ። እዚ ግና ብርግጽ ናይ ሓሶት ኣበሃህላ እዩ። ነዚ ኣበሃህላታት እዚ ኸኣ ኣብ ቀረባ እዋን ብወግዒ ክንምልሶ ኢና። ነፍሲ ወከፍ ትርብዒት ኢንች መሬት ትግራይ ብዝተኻእለ መጠን ብሰላማዊ ይኹን ብኻልእ ኣገባብ ምምላስ መንግስቲ ትግራይ ዝተኣወጀ ዕላምኡን መርገጺኡን እዩ። ኣብ ቀረባ እዋን ድማ ብምባል ጌታቸው ረዳ ብሰላም ይኹን ብዘይ ሰላም መሬት ትግራይ ክነምልስ ኢና ክብል ጽሒፉ ኣሎ። ብርጋዴር ጀነራል ተፈራ ማሞ ብዓርቢ ብ30,000 ብር ዋሕስ ተፈቲሑ። እቲ ውሳነ ድሕሪ ቀትሪ ብላዕለዋይ ቤት ፍርዲ ክልል ኣምሓራ ኣብ ባህር ዳር ዝተዋህበ ከም ዝኾነ ጠበቕኡ ሓቢሩ ኣሎ። ብመሰረት እቲ ቤት ፍርዲ ብርጋዴር ጀነራል ተፈራ ማሞ ብግብረ ሽበራ ተጠርጢሩ ብ30,000 ብር ዋሕስ ክፍታሕ እዩ ኣዚዙ። ብርጋዴር ጀነራል ተፈራ ማሞ ትማሊ ኣብ ዝተኻየደ መስርሕ ፍርዲ ብሽበራን ካልኦት ተዛመድቲ ገበናትን ተጠርጢሩ ምርመራ ንምግባር ንፖሊስ 10 መዓልታት ክወሃብ እንከሎ ጠበቕኡ ብዘቕረቦ ናይ ዋሕስ ሕቶ ኸኣ እቲ ቤት ፍርዲ ብመሰረት ኣዋጅ ግብረ ሽበራ 1176/2012 ብፍሉይ ዋሕስ ስለ ዘይተኸልከለ ብ30,000 ዋሕስ ክፍታሕ እዩ ወሲኑ። ብመሰረት ሓበሬታ ፖሊስ ቅድሚ ሒደት ሰሙናት ኣብ ኣዲስ ኣበባ ጠፊኡ ዝተባህለ ብርጋዴር ጀነራል ተፈራ ማሞ ሕገ መንግስታዊ ስርዓት ንምውዳቕ ውዲት ኣሊሙ ተባሂሉ ተጠርጢሩ ኣብ ትሕቲ ቀይዲ ከም ዝኣተወ ክግለጽ እንከሎ ጠበቕኡ ግና እቲ ጀነራል ካብ ኣዲስ ኣበባ ተጨውዩ ብሓይልታት ጸጥታ ብሄሊኮፕተር ናብ ባህር ዳር ከም ዝተወስደ እዩ ሓቢሩ። ኣብ ሓይልታት ምክልኻል ኢትዮጵያ ንዓመታት ላዕለዋይ መኮነን ኮይኑ ዝሰርሐ ብርጋዴር ጀነራል ተፈራ ማሞ ቅድሚ 10 ዓመት ዕልዋ መንግስቲ ሓሲብካ ብዝብል ክሲ ምስ ካልኦት ወተሃደራውያን መራሕቲ ተኣሲሩ ዝፈልጥ ኮይኑ ምምሕዳር ቀዳማይ ሚኒስተር ናብ ስልጣን ምስ መጸ ኸኣ ካብ ቤት ማእሰርቲ ተፈቲሑ ኣብ ዝተፈላለዩ ጽሕፈታት ከገልግል እዩ ተራእዩ። ኣብ ቀረባ እዋን ኣብ ዝነበረ ኲናት ትግራይ ከኣ ንፍሉይ ሓይሊ ክልል ኣምሓራ ዝመርሕ ዝነበረ ኮይኑ ኣብ ዝሓለፈ ቀረባ እዋን ድማ ካብ ስልጣኑ ከም ዝተኣልየ ይዝከር። ፕሬዚደንት ኣሜሪካ ነበር ዶናልድ ትራምፕ ምስ ፈተነ ዕልዋ መንግስቲ ብዝተኣሳሰር ክሲ ተመስሪትሉ። ትራምፕ ቅድሚ ሓደ ዓመት ንናዕቢ ካፒቶል ሂል ኣላዒልካ ተባሂሉ ክውቀስ ተራእዩ ነይሩ እዩ። እዚ ኣብ ልዕሊ እቲ ፕሬዚደንት ነበር ዝቐረበ ክሲ ኮንግረስ ኣሜሪካ ነቲ ኣብ ካፒቶል ሂል ዝተፈጸመ ናዕቢ ምጽራይ ኣብ ዝጅምረሉ ዘሎ እዋን እዩ። ቅድሚ ሓደ ዓመት ኣባላት ባይቶ ኣሜሪካ ዓወት ባይደን ኣብ ምርጫ ንምጽዳቕ ኣብ ዝተኣከበሉ እዋን ደገፍቲ ዶናልድ ትራምፕ ነቲ ባይቶ ወከልቲ ህዝቢ ክወርዎ እዮም ተራእዮም ነይሮም። ምክትል ኣደ መንበር ናይቲ ነቲ ናዕቢ ዝምርምር ኮሚቴ ሪፓብሊካዊት ሊዝ ቼኒ ትራምፕ ኣብቲ መጥቃዕቲ ቀንዲ ውልቀ ሰብ ከም ዝነበረ ገሊጻ። ዴሞክራት ቢን ቶምሰን ድማ እቲ ናዕቢ ንዴሞክራሲ ኣሜሪካ ኣብ ሓደጋ ዘእቱ እዩ ክብል ተዛሪቡ። ድሕሪ ናይ ሓደ ዓመት ምርመራ ናይቲ ናዕቢ ኣባላት ባይቶ ወከልቲ ህዝቢ ኣሜሪካ ምስ ትራምፕ ቅርበት ዘለዎም ሰባት ክዛረብ እንከሎ ዘርኢ ቪድዮ ኣርእዮም። ሓደ ካብቲ ፍሉይ ዝገብሮ ድማ ቢል ባር ዋና ዓቃቢ ሕጊ ኣሜሪካ ኣብ እዋን ምምሕዳር ትራምፕ ዘስምዖ መደረ እዩ። እዚ ጠቕላሊ ዓቃቢ ሕጊ ትራምፕ ኣብቲ ምርጫ ከም ዘይተሰዓረን ኣብቲ ምርጫ ከኣ ተንኮል ተገይሩ ከም ዝነበረን ከም ዝነገሮም ክዛረብ እዩ ዝስማዕ። ፕሬዚደንት ነበር ትራምፕ ንውጽኢት እቲ ምርጫ ከም ዘይቅበል ብተደጋጋሚ ክገልጽ እንከሎ ነቲ ምርጫ ከኣ ክሳብ ሕጂ ዝኾነ ጭብጢ ከየቕረበ እዩ ምጥፍፋእ ነይርዎ ኢሉ ክዛረብ ዝስማዕ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።